መንእሰያት ገለ ብዙሕ ትራኸብ ኢኻ። እታ ዓባይ ናይ ጸቕጢ ኣብ መንእሰያት ዝበጽሕ ኣብታ ዩኒቨርሲቲ ዝኣትውላ ግዜ እያ። ኣይክእሎን እየ ዝስምዖም፣ ዝጭነቑሉ። በቃ ናተይ ተስፋስ እንታይ እዩ? ካብዚ እኒኦ ኣነስ ምንም ኣይኮንኩን ማለተይ። ሕጂ ወፂኦም ከይወድኡ ዝኸዱ መብዛሕትኦም ዝሪኦም ወይ ብዲፕሬሽን ተሃሪሞም ኣለዉ፣ ወይ ኣይክእሎን ኢሎም ሓንጎሎም ክሳዕ ዝናወፅ ኮይኖም ይመፁ። እቲ ወላዲ ዝፅበየካን እቲ ንስኻ ክትኮኖ ትኽእልን ምምጣን ምስ ኣበየ፣ ድሕሪ እዚ እንታይ እዩ ተስፋይ ዝብሉ ብጣዕሚ ብዙሓት እዮም። ወላ ከዓ ከምኡ ጥራይ ናይ ደቅና ጥራይ ዘይኮነስ ካብ ካልእ ዓዲ እውን መፂኡ ኣብዚ ዓዲ መፂኡ ክነብር ዝደለየ መንእሰይ እውን ኣብ ዩኒቨርሲቲ ክኣቱ ወይ ከይኣቱ ክገድፍ ድሮፕ ኣውት ክኸውን በቃ ኣይክእሎን እየ ክብል ዝገብሮ ሲ ብዙሕ ኣለዎ። እሞ ብዛዕባ ግዜ ኢና ንዛረብ ዘለና፣ ከመይ ገይሩ ክጥቀመሉ ይከኣል እዩ ትብል ኣለኻ። እስኪ ገለ ነዚኦም ሰባት እዚኣቶም ሲ እንታይ ምመኸርካ? እሳ እታ ድበልኩዋ እኳ እንተ ወይን መን እዩ እቲ ሰብ እቲ እኳ እዩ እታ ሕቶ። መብዛሕትኡ ስድራ ብጣዕሚ እዮም ከምዚኣ ተዘይገይሩ፣ ከምዚ ተዘይገይራ፣ በዚ ተዘይተመሪቓ፣ በዚ እዩ ድብል ኩሉ። ሕጂ ተምሃራይ ነይሩኒ ኣብ ክላስ። ሓደ ግዜ እንታይ ኢልኒ፣ ኣብ ምምራቑ ማለት እዩ። ኣነ እኮ ሱቕ ኢለ እየ ዝመሃር ዘለኹ ኢልኒ። ይሄ እንታይ ኾንካ? ቢዝነስ ኣለኒ፣ ካር ዲለር እየ፣ መካይን ይሸይጥ። ካብ ቀደም ከምኡ ስለ ጀመርኩዎ ገንዘብ መዓት ኣለኒ። እሞ እንታይ ኾንካ ትመሃር ኣለኻ ኢሉ። ኣቦይሲ ከምዚ ተዘይኮንካ ኢሉስ ክሳብ ሕጂ ኣሳቒኒ። ሕጂ ንዑ እየ ድመሃር ዘለኹ፣ ምስ ተመረቕኩ እዛ ዲፕሎማ ንዑ ክህቦ እየ። ኣነ ግን ቢዝነሰይ እዚ እዩ። እዚ ሰብ ሓበሻ ድዩ ኣይኮነን? ና፣ ኣይኮነን። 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 እዚ ካልኦት ሕጂ ኣብ ካልእ እውን ኣሎ። ኣሎ። ንሕና ጥራይ ኣይኮንናን። ካልኣይ እቲ ግዜ ይቕየር እዩ ዘሎ። እቲ ንሕና ዝነበርናሉ ግዜ ዝነበረ ስራሕን እዚ ሕጂ ዘሎ ስራሕን በበይኑ። በበይኑ እዩ። ሕጂ እሶም እቶም ስድራ ጸቕጢ ክገብሩ ከለዉ በዚ ኣተሓሳስባ እዮም ዝሓስቡ ዘለዉ። እዚ ኣበይ በጺሑ ኣሎ ኣይረኣይዎን። ሕጂ እዞም ተምሃሮ ምስ ኣተዉ ኣብ ውሽጢ ካልእ ይጸንሖም ዘሎ። እሶም ተባሂሎሞ ድመጹ ከምዚ ከምዚ እዩ፣ በዚ እዩ እቲ ግዜ ይበሃል። ኣብ ውሽጢ ምስ ኣተኻ ቪድዮ ጌምስ ገለ እዩ፣ ጥራዝ ከማን ጠፊኡ እዩ። እዚ ንሕና ንብሎ ዘለና ጥራዝ ዘይብልካ ኢልና ንቋየቖም ንኸውን። እሱ ድኣትዎ ዘሎ ከዓ ኩሉ ላፕቶፕን ስማርትፎንን ይኾን። ሕጂ እንታይ እየ ድኾን ዘለኹ? እንታይ እየ ድገብር ዘለኹ? ኣበይ ክኸይድ? ኮንፊዝ ንገብሮ። ሕጂ ከምኡ ካብ ምግባር ኢንፎርሜሽን ቤዝድ ዲሲዥን ክህሉ ኣለዎ። ሱቕ ኢሎም ከምዚ እዩ ዝበሃል ዘሎ እንዳበሉ ኮንፊዝ ገብርዎም ይብሎም። ሕጂ እንታይ እየ ድብሎ ኣነ? እዚ ኦፕን ሃውስ ምኻድ ኣብ ዩኒቨርሲቲ እንዳዞርካ፣ ዩኒቨርሲቲታት ክፉት ዝውዕላሉ ግዜ ኣሎ ንኩሉ ሰብ። ንዕሞ እንታይ ንገብር ኣለና ረኣዩና። እሱታት ብኮፍ ኢልካ ጥራይ ዘይኮነ ናብቲ ዩኒቨርሲቲ እንዳኸዱ፣ ሕጂ ብዙሓት እዮም ትፈልጦም ኣነ፣ ናብ ዩኒቨርሲቲ ስድሮም ደቆም ሒዞም ዝመፁ ኣለዉ። እስከ ንገረና ብዛዕባ እዚ ይብሉኻ። ትነግሮም፣ ድሓር ይርእይዎ፣ ድሓር በቃ ወደይ ወይ ጓለይ ደኣ ፈትያቶ እንድያ እዚ ናትኩም፣ በቃ ናብኡ ክትመጽእ እያ ከምኡ። ሕጂ እሱ ነዚ ኩሉ ጸገማት የልግሶ ማለት እዩ። እዚ ከይገበሩ ትኽ ኢሎም ምስ መጹ ኣብኡ ካልእ ምስ ጸንሖም it's late። ካልኣይ ኣብ ዩኒቨርሲቲ ጥራይ ዘይኮነ ድሕሪ ክኢሎም ብዙሕ ኮንፈረንስ፣ ብዙሕ ትርኢት ገለ ኣሎ፣ ዋላ ኣብ ሂውስተን ጥራይ ናብኡታት ምኻድ። ኮንፈረንስ፣ ሕጂ ናይ ትምህርቲ ውድድራት ኣሎ በብዓመቱ ኣብ ሂውስተን ሲ ብጣዕሚ ናይ ሃይ ስኩል ድዩ ናይ ገለ ድዩ ኣሎ። ግን ክንደይ ካባና ይኸዱ? ኣብ ሕቶ ስታት ገይሮም ተትኾኑ ኣብኡ ይመጽሕን። ኦልሬዲ ብዙሕ ነገር ኢንስፓየር ምገበሮም፣ እሱ ክገብሩ ኣለዎም። ሳልሳይ ተተኻኢሉ ድሕር ኣክሰስ ኣሎ ናብ ካምፓኒታት ምኻድ፣ ዋላ ቤት ትምህርቲ ድዩ ብገለ እንዳገበሩ ይርኣይዎም። እስከ እዚ ናሳ ኣስትሮናት ሲ ትሰምዖ ኖ፣ ግን እንታይ እዩ፣ ሰብ ድዩ ፍጡር ድዩ? ሕንሳ ሕንሳ ይገርመካ። ኣብኡ ከይዶም ክርእይዎም ከለዉ ብዙሕ ነገር እዮም ዝልወጡ። ብዙሕ ነገር እዩ ዝልውጦም። ኣብ ካምፓኒ ክንደይ ዓይነት ካምፓኒ ርኢና ንፈልጥ፣ ዋላ ንሕና። ስቕ ኢለ ድስእሎ ናተይ ስእሊ ኣለኒ። ምክንያቱም ኣርባዕተ ድየን ሓሙሽተ እየን ቱር ዝገበርኩዎም ብጽቡቕ። ሓደ ግዜስ UPS፣ እዞም ናይ ፖስታ፣ ቱርክ፣ ኖ፣ ኖ፣ እንታይ እዮም ዝበሃሉ እቶም ሓደ? ፌዴክስ። ፌዴክስ። ኣብ ሄድ ኦፊስ ናቶም ኣብ ሜምፊስ ድዩ ገለ? ሜምፊስ፣ እወ። ሕጂ ኣነ ፌዴክስ ክሓስቦ ከለኹ፣ በቃ ፖስታ ኣምጺኻ ምውሳድ እየ ድሓስብ። ደሓር ግን፣ ቱር ክትገብሩ ኢኹም ኢሎምና። ናበይ? ናብ ፌዴክስ። እንታይ ፖስታ ድዩ ገለ? ደሓር ኖ፣ ክትሪእዎ ኢኹም። ሰዓት ክንደይ? ፍርቂ ለይቲ። እቲ ቱርሲ ፍርቂ ለይቲ እዩ ነይሩ። ከምዚ ቀትሪ ገለ ማለት እዩ። ፍርቂ ለይቲ ከይትድቅሱ ተባሂልና፣ 50 ፕሮፌሰራት ገለ ኢና። ፍርቂ ለይቲ ናብ ፌዴክስ ከይድና። ምስ ረኣኽዎ ክነግረካ ኣይክእልን እየ። ምስ ረኣኽዎ፣ ሕጂ ፌዴክስ ደብዳቤ ክትመጻኒ ከላ፣ ዋጋኣ። ከምዚኣ ገይረ ብጣዕሚ ለዊጥኒ ሓንጎለይ። ብጣዕሚ ለውጥ። ምክንያቱ ኣብኡ ደሎ ኮንትሮል፣ ኣብኡ ደሎ ሶርቲንግ፣ እዚ ክፈታትሕዎ ኣሎ፣ እዚኣ በዚ ክትከይድ። ሓደ ሰብ የለና፣ ኩሉ መሽን እዩ። ግን ሓሙሽተ ሽዱሽተ ፕሌንስ መጽየን ኣቕሓ ኣራጊፈን ናበይ ናበይ ከም ዝኸይድ ኣብ in a day ከደይ መልእ ግዜ ከምኡ ክገብሩ ከለዉ፣ ሓንጎለይ ተለዊጡ። ሕጂ ላብኡ ድኸድኩ ምፍላጥ። ካልእ ምፍላጥ ዓቢ ነገር፣ ዓቢ ነገር። ኦፕን ሃውስ ውጺምካ ረጊጽካ ድሕለፍ ኣይኮነን። ዩኒቨርሲቲ ድዩ፣ ኮንፈረንስ ድዩ፣ ስራሕ። ስራሕ ድዩ፣ ኤኒ ኣክሰስ ፊዚካሊ ትሪኦን ትሕዞን ዓቢ ለውጢ እዩ ዘለዎ። ኣብኡ ሕጂ እዞም ካብ ዩኒቨርሲቲ ከይቀጸሉ ጠጠው ድብሉ፣ ምናልባት እቲ ናይ 4 ዓመት ገለ ምሕሳብ ንግደፎ። ምናልባት ከ ሓጺር ኮርስታት ክህሉ ዶ ይኽእል? ዩኒቨርሲቲ ዘይኮነ ሰባት ብሕልፊ ነዞም ድመጹ ኣጋይሽ ኮይኖም ናብ ካልእ ሃገር ድኸዱ፣ ብዙሕ ዓመታት ደጥፍኡ። ከምኡ ርኢኻ ኣሎ ኣለኻ? እንታይ? ያ፣ ጽብቕቲ፣ ብጣዕሚ ጽብቕቲ ነጥቢ። እሳ ዓባይ ነገር እያ። ንዚኣቶም እቲ ድገብርዎ ድወሰኑ ሰባት ድፈልጡ እንታይ ከም ዝገብሩ ዘለዉ ጽቡቕ ኣላ። ሓጺር ሰርቲፊኬሽን ምውሳድ፣ ለውጢ ኣለዎ፣ ዓቢ ለውጢ ኣለዎ። ቀዳማይ ነገር፣ እንድሕር ከምኡታት ደይብልካ፣ መጀመርያ ካብቲ ስራሕ ድስጎግ ንስኻ። ዝኾነ ወረቐት ክህልዎ ኣለዎ። ሰርቲፊኬት ኣለዎ፣ ያ። ኣትሊስት ዝኾነ ነገር። እሳ ጋርድ ትገብረካ። እንተዘይኮይኑ፣ ዝኾነ ነገር ሕማቕ እንድሕር ተፈጢሩ፣ መጀመርያ ንስኻ ትወጽእ። 20 ዓመት ኣገልጊልካ ክኸውን ይኽእል እዩ። እስኻ ቤስት ብልምዲ ኢንጂነር ኮይንካ ኣሎም ኢኻ፣ ግን ሪዝን የብሎምን። It's easy ንዓኻ። እሞ ወረቐት ዘይብልካ ውሕስነት ኣይብልን የብልን። ኣብ ስራሕ። ሕጂ ንኸምኡ ኢሎም ድመሃሩ ብዙሓት እዮም። ነታ ውሕስነት። እንታይ ፍለጥ ከም ዝርኢ እየ። ሕጂ ከምዛ ትብልካ፣ ንምንታይ ኣይድልዮምን እዩ 4 ዓመት ሰርቲፊኬሽን። ኢንፋክት ዩኒቨርሲቲታት ኣብኡ ሕጂ ብጣዕሚ እየን ዝደፍኣ ዘለዋ። ብዙሕ ሰርቲፊኬሽን ፕሮግራም እዩ። ናይ ሮቦቲክስ ድዩ፣ ናይ ጌም ድዩ፣ ናይ ኦይል ጋዝ፣ ናይ ድላይካ በል። እዚ ሓድሽ ዝመጽእ ዘሎ ቴክኖሎጂ፣ እዚ ኣይክላውድ ዶ፣ እዚ ኩሉ ብስማርትፎን ንጥቀመሉ ዘለና፣ በቃ ንሱ ከም ሓደ ስኪል ኮይኑ ብኣኣ ትሬን ይገብሩኻ፣ ብኣኣ ስራሕ ትጅምር ማለት እዩ። ኣስተውዕለሉ ነገራት ከመይ ይልወጡ። ናበይ ይኸይዱ? ዲሽ ቴሌቪዥን፣ ሕጂ ብዙሕ ሰብ ዲሽ የለን። ኣብቲ ግዜ ግን መዓት ቴክኒሽያንስ እዮም ትሬኒንግ ገይሮም። ምክንያቱም ቢዝነስ ጽቡቕ ነይሩ ቀደም። ኤቭሪ ገዛ ዲሽ ይስቀል ነይሩ። ንዑ ዝሰቕሎ ሰብ የድሊ እዩ። ሕጂ ንሳቶም መን ሕጂ ዲሽ ይሰቅል ኣሎ? ተቐይሩ እዩ። ዋይፋይ ኮይኑ። ሕጂ እንታይ ይደለይ? ዋይፋይ ዝፈልጥ ሰብ ሕጂ። ሕጂ ወይ እቲ ዝነበረካ ስኪል ክቕየር ኣለዎ ማለት እዩ። ምክንያቱም the same person ንዓ ይሰርሓኒ። ግን እታ ስራሕ ሓደ ዓይነት እያ። ሓንቲ ዓይነት እያ። ክልቲኤን ዝሰርሓ ዘለዋ ስራሕ ሓደ እዩ። ግን እቲ ኣፕሊኬሽን ተቐይሩ። እሱ ድማ እንታይ ይብል? ሕጂ ካብ ብዛዕባ ዲሽ ኣብ ክላሰይ ድምህር ሕጂ ብዛዕባ ዋይፋይ ይምህር ማለት እዩ። እሱታት እዩ። ሕጂ ሰርቲፊኬት ዝብለካ፣ ኣብ ከምኡ ዝጸንሑ ሕጂ ሰባት ቀልጢፎም ሺፍት ክገብሩ ይኽእሉ እዮም። ኦኬ። ምክንያቱ ኣለዎም፣ እቲ ባክግራውንድ ኣለዎም። እቲ ክስታይ፣ እቲ ንኣሽቱ ነገራት እዩ። ለውጥታት እምበር እቲ ኣለዎም። ኣይድያ ሓሳብ ሓደ። ሓሳብ ሓደ እዩ። እቲ ዘረባና ሲ ኣብ ሰለስተ ኢኻ መጨረሻ መቒልካዮም ዘለኻ እቶም። ሓደ ናይ ካልኣይ ደረጃ ተምሃሮ ኢልካና፣ ድሓር ብዛዕባ እቶም ዩኒቨርሲቲ ኣትዮም ዝውድኡ ኣለዉ። ገሊኦም ኣትዮም እውን ጀሚሮም ናይ ሓቂ ብገለ ጸገማት ድገደፍዎ ህሉ። ነዚኦም ሕራይ እስኪ ገለ ንኹሎም ክኸውን ዝኽእል እንታይ ምኽሪ ወይ እንታይ እንተገበርና ይሓይሽ ትብለና ንሰለስተ? እወ፣ ጽቡቕ። እወ፣ ከምቲ ድበልካዮ፣ ካልኣይ ደረጃ ናቶም፣ ፕሮግራም ኣለዎም። ዩኒቨርሲቲ ኣትዮም እውን ወዲኦም ድወፁ ኣለዉ፣ ደቋረፁ ኣለዉ። ገሊኦም ድማ ኣብ ዘይደልይዎ ፕሮግራም ድኣትዉ ኣለዉ። ገሊኦም እቶም ዕድለኛታት ድማ ዝደልይዎ ቦታ፣ ዝደልይዎ ፕሮግራም፣ ዝደልይዎ፣ እዚኦም ኩሎም ኣብ ሓደ እንድሕር ጌርካዮም እንታይ ምገበሩ? እንታይ ክገብሩ ኣለዎም ንኽዕወቱ? ነቶም ከምቶም ቀዳሞት ኣብ ደለይዎ ቦታ ኣትዮም ዘለዉ መን ዓይነት ምዃኖም ዝሕጎስዎ፣ ዝፈለጡ። ደሓን ዋላ በዚ ኸይደ እውን ክዕወት እየ ክብል ክኽእል ኣለዎ። ናይ ግድን ኣብዚኣ ትኹን ክብሉ የብሎም። ጽቡቕ ነገር እታ ደለኻያ ምርካብ እዩ። እሳ ጽቡቕቲ። ተዘይኮይኑ ግን እቲ ካልእ ከም ኦፖርቹኒቲ ክትጥቀመሉ ክትክእል ኣለካ። ሕጂ እንታይ ትገብር? ትኾነ ካብዞም ግሩፕ መን ምዃኑ ብዘየገድስ ሓንቲ ነገር ቀዳመይቲ፣ ኣብ ክላስ ቀልጢፎም ምስ መምሃሮም ርክብ ክጅምሩ ኣለዎም። ኦፊስ ከይዶም ኣነ ክላስ ወስድ ኣለኹ፣ ኣብ ሃይ ስኩል ይኹን ኣብ ዩኒቨርሲቲ ይኹን ኣብ ኮሚኒቲ ኣብ ሰርቲፊኬሽን ቀልጢፉ መምህሩ ዝረክብ ተምሃራይ፣ ለውጢ ኣለዎ ካብ ስቕ ኢሉ ኣብ ክላስ ኣትዩ ዝወፅእ ሰብ። ሕጂ ንኣኻ ተምሃሮኻ እንድሕር መፂኦም ኣዛሪቦም ኻሲ ለውጢ ኣለዎ። ኣብ ክላስ ገጾምን ሽሞምን የተሕዞ ኣለኹ ማለት እዩ። ሞር ፐርሰናል ይኸውን ማለት እዩ። ሞር ክንዛረብ ከለና ብዙሕ ብዛዕባ ተምሃራይ ትፈልጥ፣ ተምሃራይ እውን ይኣምነካ። እንድሕር ጸገም ኣሎ እውን ቀልጢፍካ ትዛረብ፣ ጸገምካ ሌት ከይኮነ ይፍታሕ። ሕጂ መብዛሕትኦም፣ ተምሃሮ እንታይ ይኾኑ? ኤፍ ምስ ኣምፅኡ መፂኦም ንመጀመርያ ግዜ ኦፊስ ይርኢኻ። ድሕሪ 80 100 ተምሃሮ ኮይኑ፣ ወይለ ኣብ ክላሰይ ኔርካ ኔርካ ዲኻ? ዲኻ? ኣይፈለጥኩን፣ መን እዩ ሽምካ? ወይ ንስኻ ዲኻ ኤፍ ረኺብካ? እዩ ድመፅእ። ሕጂ ኩሉ ግዜ ንኸምኡ ጥራይ ዘይኮነ፣ ንዝኾነ ነገር መምህሮም ክፈልጡ ኣለዎም። ኦፊስ ከይዶም፣ ኣነ ከምዚ ከምዚ እየ፣ ኣብዚ ከምዚ ክላስ ኣለኹ፣ እንታይ እንታይ እዩ ካባና ትፅበዮ ምባል ፅቡቅ እዩ። ምፍላጥ ተምሃራይ ማለት እዩ። ደሓር እቲ ምስቲ መምህር ድግበር ኮንትራት፣ እቲ መምህር ርክብ፣ እቲ ክላስ ዝደልዮ ነገር፣ ከመይ ድእረም፣ ኩሉ ነገር ኮንትራት ኢና ንገብሮ፣ ንብሎ ማለት እዩ። ምስ ተማሃራይ መምህርን፣ ኣነ ከምዚ ገይረ ክምህረኩም እየ፣ ክንድዚ ነጥቢ ክህበኩም እየ፣ ከምዚ ተዘይገይርኩም ከምዚ ክትኮኑ ኢኹም፣ ኣብ ክላስ እዚኣ ክትጠፍእ ኣለዋ፣ እዚኣ ክትውላዕ ኣለዋ ድብሎ ሕጊ እንድሕር ኣሎ፣ ብምሉእ ክተንብቦ ኣሎ። እሱ እንድሕር ደይፈሊጥካ እቲ ኮንትራክት መጀመርያ ከም ቢዝነስ ስለ ዝኾነ፣ እዚኣ ከምዚ ኮይነ፣ እዚኣ፣ ኖ፣ ኖ፣ ነጊረኩም እንደ ክመጽእ እዩ። ኩሉ ግዜ ኣንብቡ ንሱ። ዝኾነ ኣሳይመንት ሕጂ፣ I don't know፣ ሆምወርክ ገለ ቀልጢፉ ክምለስ ኣለዎ፣ ክጸንሑ የብሎም። እንድሕር በዚሑ ሎሚ ምጻኹም ጽባሕ ከምዚ ኮይነ፣ ገሊኦም ተምሃሮስ ስድራኦም ወዲኦሞ። እንታይ ኾንካ ሎሚ ደይረከብ? ትማሊ ግራንድማ ሞይታ። እታ ትማሊ ግራንድፓ ወለ ግራንድማ ምሽ ብቀዳማይ ሞይታ፣ ሕጂ ኸ ካልኣይ ሞይታ። በቃ፣ it's normal እዩ ከምኡ ኤክስኪውዝ ምግባር። ደይከውን ነገር እዩ። ኢንፋክት ነቲ መምህር ኣብ ድገደደ ነገር እዩ ደእትዎ። ከምኡ ጽቡቅ ኣይኮነን። ካልእ፣ ድገርመኒ ኢሜይል ኣጸሓሕፋ። ብዙሓት ተምሃሮ ጥንቁቓት ኣይኮኑን። ናብ መምህር ክትጽሕፍ ከለኻ ኢሜይል፣ ከምዚ ቴክስት ገይሮም እዮም ዝጽሕፍዎ። ብዙሕ ኣብሪቬሽንስ ኣብኡ ኣሎ ኣብቲ ኢሜይል። ሕጂ፣ ሄይ ፕሮፌሰር፣ ገለ ኣብሪቬሽን ደሓር ጉግል ከድካ ትሪኦ። እንታይ ማለት? ከምዚ ማለት እዩ። ምስ በዝሐ በቃ እንድሕር ከምኡ ርኢኻ ኣይተንብቦን ኢኻ ማለት እዩ። ደሓር ሄይ፣ ሄሎ። ሪስፔክት የብሉ። የብሉን። ሕጂ ብፍላይ ንኣሽቱ ስለ ዝኾኑ እቲ ሕግታት ብዙሕ ኣይፈልጥዎን እዮም። ንዕኦም እኮ ኖርማል እዩ። ንሕና ግን፣ ኣይ፣ ዋ፣ እዩ ድብልና። ሕጂ ንዕኦም ትሬኒንግ የድልዮም እዩ። ኢንፋክት፣ ዝኾነ ሴሽን ክህሉ ኣለዎ። ድሕር ድከኣል ኮይኑ ናይ ኢሜይል ኣጸሓሕፋ ሴሽን ክህሉ ኣለዎ። ብዙሕ መስሓቕ ኢሜይል እዩ ዘሎ። ኣብ ሽም ኣጸዋውዓ ላስት ኔም ክኾን ኣለዎ። በዚ ናይ ኣሜሪካ ሕጊ፣ ብቀዳማይ ሽምካ ኣይጽዋዕን እዩ። እዚኦም፣ ሕጂ ናተይ እንድሕር ሽም ክጽዋዕ ኮይኑ ዶክተር ሞገስ ይበሃል። እቲ ፎርማል ስታይል። ኣነ መብዛሕትኡ ዝቕበሎ፣ "ሄይ ፕሮፌሰር፣ ሄይ ሞገስ፣ ሄሎ።" ገሊኡ እኳ ኮምፕሊትሊ ከማን የብሉን ሽም፣ ንመን ከም ዝኾኑ ይፈልጥኒ። ከምኡ ተተሉ፣ ሕጂ እቲ፣ ኣይርድእዎን እዮም ንኣሽቱ ስለ ዝኾኑ። ግን ክጥንቀቕሉ ኣለዎም። ብዙሕ ክስታይ ይገብሎም። እንድሕር እታ ክላስ ዝመሃርዋ ዘለዉ ፈትዮማ፣ ጽብቕቲ ኮይና፣ ነቲ መምህሮም ምንጋር ጽቡቕ እዩ። ጽቡቕ ከም ትምህር ዘለዉ። ምኽንያቱም ክልተ ነገር እዩ ደፍትዎም ዘሎ። ሓደ ወይ እቲ መምህር ጽቡቕ ይምህር ኣሎ። ካልኣይ ሜይቢ እቲ ሰብ እቲ፣ እታ ኮርስ እንድሕር ስሒባቶ፣ እቲ ፕሮፌሰር እሞ ከምዚ ሜጀር ደይ ትገብር ኢሉ ክስታይ ክገብር ይኽእል። ስለዚ ንኽልተ ጽቡቕ እዩ። ሓቂ። እቲ መምህር ጽቡቕ እዩ። ነቲ ኸኣ፣ ኦ፣ እዚ ቆልዓ እዚ እንድሕር ነዚኣ ፈትይዋ፣ እዚአን እዚአን ኮርስ ክወስድ ኣለዎ ኢሉ ሞር ክስታይ ክገብሮም ይኽእል እዩ ማለት እዩ። ኦኬ፣ ኣነ ኢንጂነሪንግ እየ ኣትየ፣ በቃ ኢንጂነሪንግ ጥራይ እየ ዝውሰድ ክላስ ምባል ድማ ጽቡቕ ኣይኮነን። ሓደ ክልተ ናይ ቢዝነስ ወይ ድማ ሓደ ክልተ ናይ ፓብሊክ ስፒኪንግ። ምኽንያቱም ኢንጂነር ኮንካ ምዝራብ ክመጽእ እዩ። ዝኾነ ነገር፣ ኣትሊስት ካብቲ ፕሮግራም ውፅእ ዝበለ ከይበዝሐ ማለት እዩ። ምውሳድ ጽቡቕ እዩ። ዋላ ብኤንሲ ስራሕ ክትረክብ ትኽእል። ሓቂ። ያ፣ ሕጂ መብዛሕትኦም በቃ በታ ፕሮግራሞም ንዓን ጥራይ ይወስዱ ምሽ። እታ ዕድል ሽዑ እያ በቃ። እንድሕር ካብ ዩኒቨርሲቲ ወፂኻ ከፊልካ ኢኻ ክትመሃር። ኣብቲ ዩኒቨርሲቲ ተምሃራይ ኮንካ ግን ምስቲ ክሬዲት ኣወርስ ከይወፃኻ ካብኡ ኣብቲ ኢሌክቲቭ ክላሳት ጠቕመካ። ኣብኡ ተእትዎ። እንድሕር ወፂኻ ቢዝነስ ክላስ፣ ሕጂ ኢንጂነሪንግ ወዲእና እንድሕር ቢዝነስ ክመሃር ደልየ ኣነ እንደገና ኣትሊስት ፍርቂ ገንዘብ ክኸፍል እየ ናይቲ ኢንጂነሪንግ ዝኸፈልኩሉ። ኣብ ኢሌክቲቭ እትየ ነይረ ተትኸውን ያ፣ ነፃ። ያ፣ እትው እዩ። ያ። ሕጂ ኣብኡ እውን ጽቡቕ እዩ። ካልእ ውስድ እምበር ዓባይ ነገር እስ ኣዕሩኽቲ፣ ኣዕሩኽቶም ክመርጹ ኣለዎም። ኣዕሩኽቲ ካብ ሃይ ስኩል ጀሚሩ፣ ፒር ፕሬሸር ዝበሃል ኣሎ። ዓርከይ ገይሩ ኣነ ከይገበርኩ፣ እቲ ዕድመ እቲ ከምኡ እዩ። ሕጂ እቶም ዝመርጽዎም ኣዕሩኽቲ ወሳኒ እዩ። ኣብ ዩኒቨርሲቲ ዝድቅሱ ኣለዉ፣ ኣብ ደገ ኣፓርትሜንት ኣለዉ፣ ግን፣ ናትካ ሩሜት ብዙሕ ኢንፍሉወንስ ኣለዎ። ናትካ ፒር ፍሬንድ። ሕጂ ኣነ ክነግሮም ከለኹ፣ ፕሮፌሰር እሱ ካልእ ዝሓስብ እዮም ትብሉ። ናቶም ሰብ the same ቃል እንድሕር ነጊርዎም፣ ንዕኡ ክሰምዑ እዮም። ንዓይ ይሰምዑኒ እዮም። ኣይሰምዑኒ እዮም፣ እሱ ግደፎ ፕሮፌሰር እዩ። እዛ ንእሽተይ ቆልዓ ድማ ልክዕ ከም ዝባበሎ እንድሕር ኢልካዮ፣ "ኦ፣ ቤላ፣ ቤላ፣ ንግበራ" እዩ ድብል። ደሓር፣ ካልእ ድማ ኩሉ ግዜ፣ ምምስጋን ጽቡቕ እዩ። ካበይ ከም ዝመጻኻ ምፍላጥ ጽቡቕ እዩ። መን እዩ ናብዚ ኣብጺሕካ? ስድራ ኩሉ ግዜ ንስድራ ከመስግኑ ኣለዎም። መብዛሕትኡ ግዜ በቃ ከም በቃ ይግባኣና እዩ ድሕሰብ። ግን ስድራ፣ ኣዝማድ ኩሎም ኣብቲ ነገር ኣለዉ። ኣስተዋፅኦ ገይሮም ማለት እዩ። ሕጂ ኩሉ ግዜ እንድሕር ከምኡ ትዝክር ኮይንካ፣ ንኽትዕወት እውን ይሕግዘካ እዩ። እዚኦም ከምዚ ገይሮምለይ፣ ኣነ ከዓ ክተርፍ ኣብዚኣ በፂሐ፣ እሱ ከምኡታት ይገብረካ እዩ። እንድሕር ከም ግራንት ዋው ክግበረለይ ኣለዎ እንድሕር ኮይኑ ግን፣ ዋላ ኣብ ኮሌጅ እውን ከምኡ ክፅበ ኢኻ ማለት እዩ። ስለዚ ንስድራኻ መን ከም ፀምፀካ፣ ኣበይ ከም ዝፅሕፍካ፣ ዋላ መማህራን ኩሎም ታንክ ዩ እንድሕር ዝግባእ ኮይኑ ታንክ ዩ ካርድ ምልኣኽ ፅቡቅ እዩ። ብፍላይ መማህራን፣ ኣትሊስት ሓደ ወይ ክልተ ካብቶም ኣብ ሃይ ስኩል ዝመሃርዎ፣ ክፅሕፉሎም ክፅሕፉሎም ይግባእ። ኣለዎ። ክፅሕፉሎም ኣለዎ። ድሓር እሶም ባዕሎም፣ ዊትነስ ክኾኑሎም እዮም ንዝመፅእ ፊውቸር፣ I don't know። ከምዚ ዝገበረ ሰብ እዩ ገለ ክበሃል እዩ። ድሓር መጨረሻ፣ እንታይ ክብሎም ዝደሊ፣ በይንኻ ዝኸውን ነገር የለን። ሰብ ኣለና፣ ሓገዝ ኣሎ። እቲ ፀገም፣ እቲ ሕቶ ኣይመፅን ኣሎ። ሕጂ ኣሎ፣ ኩሉ ነገር ኣሎ። ሕተቱ፣ ሕተቱ፣ ሕተቱ። ኣሎ፣ ሪሶርስ ኣሎ። ይተሓጋገዝ። በይንኻ ድኸውን ኣይከውንን እዩ። ተሓጋጊዝካ እዩ ድኸውን። ድሕር ሓቲትካ ግን፣ ሓቲታ መልሲ ኣሎ። እዚኣ ሕጂ ንገብራ ዘለና ሓንቲ ካብአን እያ ማለት እዩ። ከም ብቐሊሉ ዝግበር ትኽእል እዩ። ካልእ እውን፣ ብዙሕ፣ ኣይዲያስ እንዳምፅኡ ነንሕዶም፣ ክገብርዎ ትኽእሉ፣ ብዙሕ ነገራት ኣለዉ። ሕጂ ኩሉ ግዜ እንታይ ይብሎም? በቃ ከድካ ምሕታት። ዋላ 10 ግዜ ድሕር ንፅቡቅ ኮይኑ ዋላ ይቋይቁ ክደም መጨረሻ ከም ዝሕጎሱ እንድሕር ርግፀኛ ኮይንካ፣ ኣነ ዋላ ፅልኣኒ ክመፀካ እዩ። ድሓር፣ ድሕሪ 2 ዓመት ሕጂ ሴም፣ እዚ ዓንቶይ ዝነገርክኹም፣ ንግሆ ንግሆ ሓንሳ ሓንሳ ቢዚ ከለኹ ይመፀኒ። ዋ፣ ይብል ነይረ። ሕጂ ግን ፍረ ረኺብካ። ፍረ፣ ዓቢ፣ ዓቢ ነገር። በቃ፣ ከም በቃ ኣይገድፍከን። እዚኣ ሎሚ መዓልቲ ከም ሰሚዐ ኣለኹ፣ እንታይ ክገብር እዩ? ኦ፣ መን ደኣ ከምኡ ኢልካ? ኣነ ከዓ በቃ ንዕኡ ክረክብ ናቱ። ድሓር መሊሱ ፅባሒቱ መፂኡ፣ ከምዚኣ ትበሃል ስኮላርሺፕ ሰሚዐ ኣለኹ። ወይለይ፣ በየን ኣላ እዚኣ? እስከ ንዓነይ ንምፃእ። ከምኡ እንዳገበረ መጨረሽኡ ግን ፍረ እንድሕር ኣምፂኻ ምንም ይኹን ሓገዝ ኣየሕፍርን እዩ። ኣየሕፍርን እዩ። ኣነ መጨረሽኡ እቲ ትገብሮ ዘለኻ ካብኡ ፈልየ ኣይርእዮን እየ። ዓቢ ነገር እዩ። ከምዚ እንድሕር ካልእ፣ ክንገብር ንኽእሎ ነገራት እውን ኣሎ። ኩሉ ግዜ ቁሩብ እየ ነዚ ክገብር። Thank you። ዶክተር መኳንንቲ ሓወይ፣ ናይ ሓቂ፣ ብጣዕሚ፣ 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 ብጣዕሚ ከመስግነካ ደሊ። ንብዙሓት ክጠቅም ዝኽእል እዩ። ጣዕሳ ዘይብሉ ናብራ ዝብል እየ ልበይ መሊኡ ዘሎ። ክሓስቦ ከለኹ ሲ ገለገለ ከይድካ ድሓር ንድሕሪት ምልስ ኢልካስ እዚኣስ ተዘይገብራ፣ ኣብዚኣስ ተዘይኣቱ፣ ክንደይ ኣጥፊእካ ሓይልኻን ግዜኻን ጉልበትካን ጣዕሳ ዘይብሉ ናብራ ክንነብር፣ ንህዝብና እውን ጣዕሳ ናብ ዘይብሉ ናብራ ክንበፅሕ እዩ ዕላማና። ነዚ ንቐዳሕናዮ ነዚ እዩ። ንስኻ ነዚ ኣስተዋፅኦ ስለ ዝሃብካ፣ ናይ ሓቂ ከምዚ ንህዝብና ስለ ዘለካ ፍቕሪ እውን፣ ብጣዕሚ፣ ብጣዕሚ ከመስግነካ ደስ ይብለኒ። እግዚኣብሔር ኣምላኽ ኣብዚሑ ይባርኽካ። ኣሜን። መኳንንቲ ሓወይ፣ ገለ ደሊ እንድሕር ኣሎ ካልእ ግዜ ከዓ ንዘራረብ። ፀገም የለን። Thank you።